ዝተመልአ ኣምላኽ እዩ። ከም ዝበለ ኣምላኽ ኢና ነምልኽ። እግዚኣብሔር ይመስገን። ሕና ኸዓ ተማቐልቲ ባህሪ ኣምላኽ ስለ ዝኾንና ክብርና ኣምላኽ ይኹን። የስ፣ ፍቕሪ ክንከውን ተጸዊዕና ኣለና። መሓርቲ ክንከውን፣ መሓርቲ ምሕረት ክረኽቡ እዮም እሞ ብፁዓን እዮም ኢልና ኣሎ ናይ እግዚኣብሔር ቃል። የስ፣ ዝጠምዩ፣ ጽድቂ ዝጠምዩ ክጸግቡ እዮም እሞ ብፁዓን እዮም ኢልና ኣሎ። እግዚኣብሔር ይባረኽ። ስለ መንግስቲ ኣምላኽ ዝስደዱ፣ የስ፣ እግዚኣብሔር ምጽንናዕ ስለ ዝህቦም ብፁዓን እዮም እንዳበለ ይነግረና። እግዚኣብሔር ይባረኽ። እግዚኣብሔር ሰናይ። ኣሜን። ሃሌሉያ። ክንጽሊ ጸኒሕና ኢና። ኣምላኽ ይመስገን። ጎይታ ነመስግነካ ስለ ቃልካ፣ ተመስገን። ደገ ቃልካ ክፈተልና፣ ብርሃን ቃልካ ሃበና ንብለካ ኣሎና። ግዜናን ሰዓትናን ንስኻ ተረከብ። ብክርስቶስ ኢየሱስ ሕያው ሽም፣ ኣሜን። ሃሌሉያ። ክብርና ኣምላኽ ይኹን። ኦኬ፣ ሶ ኣብቲ ዝሓለፈ ብዛዕባ እቲ ሓፈሻዊ መትከላት፣ ብዛዕባ ትንቢታት ከመይ ጌርና ኢና ንሕዞም፣ ከመይ ጌርና ኢና ንርድኦም፣ ከመይ ጌርና ኢና ነጽንዖም ዝብል መትከላት ርኢና ኔርና ማለት እዩ። ኣምላኽ ይመስገን። ምኽንያቱ ብዛዕባ ናይ መወዳእታ ዘመን እንድሕር ደኣ ንብል ኣለና ኮይንና፣ እንታይ ኢና ነጽንዕ ዘለና ማለት እዩ? ትንቢታት ኢና ነጽንዕ ዘለና። ከምቲ ዝረኣናዮ እውን ብዙሕ ክፋል ናይ መጽሓፍ ቅዱስና ማለት እዩ ብዙሕ ትንቢታት ስለ ዝኾነ፣ ስለዚ ንትንቢታት ከመይ ጌርና ንሪኦም ክንፈልጥ የገድሰና እዩ ማለት እዩ። ኣምላኽ ይመስገን። ስለዚ ሎሚ መዓልቲ ኸዓ እንታይ ኢና ክንርኢ ማለት እዩ? በረኸታት፣ እቲ ነቲ ትንቢታት ከነጽንዖ ከለና፣ ነቲ ናይ መወዳእታ ዘመናት ከነጽንዖ ከለና፣ ኣብ ህይወትና ዝኸውን፣ ኣብ ህይወትና ዝፍጸም ናይ እግዚኣብሔር በረኸት፣ ናይ እግዚኣብሔር ነገር ኣሎ ማለት እዩ። ኣምላኽ ይመስገን። ስለዚ እሳቶም ከኣ ክንፈልጥ ኢና። ምኽንያቱ መታን ክንተባባዕ፣ ከነጽንዕ ከለናሲ ኩሉ ግዜ ንምንታይ ዕላማ ኢና ንሪኦ ዘለና? እንታይ እዩ ካብ ህይወትና ዘፍርዮ? እንታይ እዩ ካብ ህይወትና ዘምጽኦ? እንድሕር ደኣ ፈሊጥና ኩሉ ግዜ ብዕላማ ዝግበር ነገር ፍረ ኣለዎ፣ ውጽኢት ኣለዎ ማለት እዩ። ኣምላኽ ይመስገን። ስለዚ እቲ ናይ ጎይታና የሱስ ክርስቶስ ተስፋ ክንጽበ ከለና፣ ናይ ጎይታና የሱስ ክርስቶስ ምግላጽ ክንጽበ ከለና፣ መጽሓፍ ቅዱስ ኢልዎ ኣሎ፣ እቲ ዝዓበየ ናይ ክብሪ ተስፋ ከም ዝኾነ፣ ተስፋ ክብሪ እዩ ክርስቶስ ማለት እዩ። ኣምላኽ ይመስገን። እንደገና እቲ ናቱ ምግላጽ ወይ ከላ እቲ ናቱ ምምጻእ ከዓኒ እንታይ ኢልዎ ኣሎ? ዝተባረኸ ተስፋና ኢልዎ ኣሎ። ዝተባረኸ ተስፋና ምግላጽ ጎይታና የሱስ ክርስቶስ ክንጻበ ከም ዘለና መጽሓፍ ቅዱስ ይነግረና ማለት እዩ። ኣምላኽ ይመስገን። ስለዚ ሓደ ካብቲ ከም መትከል ወይ ከላይ ከም ሓሳብ ክንወስዶ ዘለና እንታይ፣ ኣምላኽ ትስፉዋት ክንከውን ይደልየና። ኣብ ዓለም ብዙሕ ግዜ እቶም ትስፉዋት ዝበሃሉ ሰባት እቶም ሪላቲቭሊ ሕጉስ ህይወት ይመርሑ፣ ሪላቲቭሊ ብጥዕና ዝተሓለዉ ዝኾኑ፣ ሪላቲቭሊ ማለት ብተዛማዲ ዝሓሸ ዝኾነ ዝነብሩ ሰባት ከም ዝኾኑ ብዙሕ ግዜ ናይ ስነ ልቦና መምሃራን ሓኻይም እንታይ ይገብርዎ እዮም ማለት እዩ? ይዛረብሉ እዮም ማለት እዩ። ካብኡ ብዝሓለፈ መንገዲ ግን ኣምላኽ ይመስገን ትስፉዋት ክንክብል ከለና ከምዚ ኦፕቲሚስቲክ ዝኾነ ናይ ኣተሓሳስባ ብርትዐ ደይኮነሲ ናይ ኣተሓሳስባና ብናይ ቃል እግዚኣብሔር ብርሃንን ብናይ ቃል እግዚኣብሔር ርትዕን ዝተመልአ እሞ ብተስፋታት ኣምላኽ ዝተመልኣና ሰባት ክንከውን ኣምላኽ ይደሊ እዩ። ክብርና ኣምላኽ ይኹን። ኣሜን። እንታይ ይደልየና እግዚኣብሔር? ብተስፋታት ኣምላኽ ዝተመልኣና ክንከውን ትስፉዋት፣ ሕጂ ትስፉዋት ክንብል ከለና ኪኖው እቲ ዓለም ትብሎ ትስፉዋት ኢና ንዛረብ ዘለና ማለት እዩ። ኪኖው እንታይ ምዃን? ስትሮንግ ማይንድ ኪኖው ምህላው ማለት እዩ። ኣምላኽ ይመስገን። ነቲ ናይ እግዚኣብሔር ሓሳብ፣ ነቲ ናይ እግዚኣብሔር ተስፋታት ፈሊጥካስ ኣምላኽ ይመስገን ብኡ ተረቲዕኻ ኣብ ልብኻ ድግ ዝበለ ናይ እግዚኣብሔር ተስፋ ክፍጠር ከሎ እዚ እቲ ጥዑይ ዝኾነ ክርስትያናዊ ህይወት ክንነብር የኽእለና እዩ ማለት እዩ። ኣምላኽ ይመስገን። እንታይ ስለ ዝኾነ እዩ ትስፉዋት ክንከውን ዘድልየና እንድሕር ደኣ ኢልና፣ ተስፋታት ኣምላኽ እንታይ ይኸውን እዩ? ይፍጸም ስለ ዝኾነ። ናይ እግዚኣብሔር ተስፋ እንታይ ይኸውን እዩ? ይፍጸም እዩ። መሰረት እምነትና ኸዓ ንሱ እዩ ማለት እዩ። ኣምላኽ ይመስገን። መሰረት እምነትና እንታይ እዩ? እቲ ትስፉዋት ምዃንና፣ ኣብ ኣምላኽ ዘለና እምንቶ፣ ኣብ ኣምላኽ ዘለና ተስፋ እዩ ማለት እዩ። እግዚኣብሔር ይባረኽ። ስለዚ ሓደ ካብቲ ናይ ዳዊት ህይወት እንድሕር ደኣ ርኢናዮሲ፣ ዝሓለፎ ህይወት ወይ ከላይ ዝሓለፎ ናይ ህይወት ጎደና መስገደል ዝበዝሖ፣ ብብዙሕ ብድሆታት፣ ብብዙሕ መስገደላት፣ ብብዙሕ መግደራ ዝሓለፈ ሰብ እዩ። ኣብ ህይወቱ እውን ብዙሕ ውድቀታት ኢንካውንተር ዝገበረ፣ ዝተጓነፎ፣ ዝተጋጠሞ ሰብ እዩ። ግና ኸ ኣምላኽ ይመስገን ኣብቲ ህይወቱ ክንሪኦ ከለና ግን he was flowing፣ ኩሉ ግዜ ምስ እግዚኣብሔር ካብ ምጥባቕ፣ ምስ እግዚኣብሔር ጉጅም ካብ ምብሃል ንድሕሪት ኢሉ ኣይፈልጥን ማለት እዩ። ኣምላኽ ይመስገን። ስለዚ እቲ ምስጢሩ ኣብ ምንታይ እዩ ነይሩ ኢልና እንድሕር ደኣ ሓሲብና፣ ኣብቲ መዝሙር ዳዊት 27 መወዳእታሲ ከምዚ ክብል ተዛሪቡ ኣሎ። እግዚኣብሔር ይመስገን። ኣየ ለውሃት እግዚኣብሔር ኣብ ምድሪ ህያዋን ከም ዝሪኦ እንተዘይኣምንሲ። እንታይ ዝብል ዘሎ? እዚ ኩሉ ዝሓለፍክዎ፣ እዚ ኩሉ መስገደል ዝሓለፍኮ፣ እዚ ኩሉ ጸገማትን ብድሆታትን ዘሳገረንስ ሓደ ነገር እዩ ዝብል ዘሎ። ኣምላኽ ይመስገን። ንሱ ኸዓ እንታይ እዩ? ኣብ ምድሪ ህያዋን ናይ እግዚኣብሔር ለውሃት ከም ዝርኢ ስለ ዝኣመንኩ እየ ይብል ኣሎ። ኣምላኽ ይመስገን። ናይዚ መሰረት፣ ናይዚ እምነቱ መሰረት ከዓ እንታይ እዩ እንድሕር ደኣ ኢልና፣ ብእግዚኣብሔር ተሰፎ ኢሉ። በርትዕ፣ ልብኻ ቀጥ ይበል፣ ኣጆኻ፣ እወ ብእግዚኣብሔር እንታይ ግበር? ተስፋ ግበር ይብል። ኣምላኽ ይመስገን። ስለዚ ክርስትያን እንድሕር ደኣ ብተስፋ ዘይተመሊኡ፣ ብተስፋ እንድሕር ደኣ ልቡ ትርግርግ ክብልን ክርሕብን ዘይክኢሉ ማለት እዩ፣ እታ መንገዲ ክርስትና መንገዲ ሓጎስ ክንሳ፣ መንገዲ ዕረፍቲ ክንሳ፣ ንዕኡ ግን እንታይ ክትኮና ትኽእል እያ? ናይ ምድረ በዳ ጉዕዞ ክትኮኖ ትኽእል እያ። እስራኤላውያን ምድረ በዳ፣ ምድረ በዳ ዝኾኖም መዓስ እዩ እንድሕር ደኣ ኢልና፣ እታ ዝወርስዋ ናይ ተስፋ ምድሪ ካብ ቅድሚኦም ክትሃስስ እንከላ እዩ። ስለዚ ኣምላኽ ይመስገን፣ መጽሓፍ ቅዱስ ይነግረና ኣሎ፣ ብእግዚኣብሔር ክንትስፎ ከም ዘሎና፣ ለውሃት እግዚኣብሔር ኣብ ምድሪ ህያዋን ከም ንርኢ ክንእመን ተስፋ ክንገብር ከም ዘሎና ኣብኡ ጽቡቕ ጌርና ንርኢ ኣለና ማለት እዩ። ኣምላኽ ይመስገን። ስለዚ እቲ ተስፋታት ክንጽበ ከለናሲ እንታይ ይኸውን እዩ? ኣብ ተስፋታት ኣምላኽ ኣብ ዘለዎ፣ ተስፋ ኣምላኽ ዘለዎ ዘበለ ኩሉ ኣብኡ ኣሜን እዩ ኢልና ኣሎ። ኣምላኽ ይመስገን። ኣምላኽ ብኡ መታን ክኸብርሲ ኣብኡ እንታይ ኢልዎ ኣሎ? ኣሜንን እወን ኢልና ኣሎ። እግዚኣብሔር ይመስገን። ኣብቲ ቀዳማይ ቆሮንጦስ ምዕራፍ 1 ቁጽሪ 20 ማለት እዩ። ኣብ ኣምላኽ እንታይ እዩ ነገራት? እግዚኣብሔር ዝሃቦ ተስፋታት፣ እግዚኣብሔር ዝሃቦ ኪዳናት፣ ማሕላታት እንታይ ይኸውን እዩ? ኣይጥለምን እዩ፣ ኣይሓልፍን እዩ። ኣብኡ ኣሜንን እወን እዩ። ንምንታይ እንድሕር ደኣ ኢልና ኸዓ፣ ብኡ እግዚኣብሔር መታን ክኸብር፣ ኣልቲሜት ጎል፣ መወዳእታ ዕላማ ወይ ከላይ ናይ መወዳእታ ሸቶ፣ ወይ ከላይ እቲ ናይ መወዳእታ እቲ ትራንሰደንት ዝኾነ ኢፈክት ወይ ከላይ ውፅኢት ኩሉ ግዜ እንታይ እዩ? ናይ እግዚኣብሔር ክብሪ ኣሕዋተይ። ኣሜን። እንድሕር ደኣ ነገራት ኣብ ሰብ ተወዲኡ፣ እንድሕር ደኣ ነገራት ኣባና ተወዲኡ፣ እዚ ናይ ኣምላኽ ሽታ የብሉን፣ ናይ ኣምላኽ ጣዕሚ የብሉን። ግን መወዳእቱ ብንገብሮ ዘበለ፣ ብንኸዶ ዘበለ ኩሉ እግዚኣብሔር እንታይ ክወስድ ክኽእል ኣለዎ? ክብሪ ክወስድ ክኽእል ኣለዎ። ኣምላኽ ይመስገን። ስለ ዝኾነ እግዚኣብሔር መታን ካብ ቃሉ፣ ካብ ሓሳቡ፣ ካብ ምኽሩ፣ መወዳእታ ምኽሪ፣ ክብሪ መታን ክወስድ ኢሉ እግዚኣብሔር እንታይ ይገብር እዩ ማለት እዩ? ንተስፉ ናብ ምፍጻም፣ ናብ ተፈጻምነት የምጽኦ እዩ። ክብሪ ንኣምላኽ ይኹን። ኣብኡ ተስፋታት ኣምላኽ ኣብ ዘለዎ፣ ኣብኡ ኣሜን ኢልና ኣሎ ኣምላኽ። ኣሜን ጥራይ እዩ ዝጎድሎ። ጥራይ ብእምነት ተቐቢልካ ምውሳድ እዩ ዘድሊ ማለት እግዚኣብሔር ይመስገን። ስለዚ ተስፋታት ኣምላኽ ዝዘቕበብናን እተመልኣናን ክንከውን ግቡእ እዩ። ኣብቲ ሮሜ ምዕራፍ 15 እንታይ ኢልና ኣሎ? ቁጽሪ 13፣ ብሓይሊ መንፈስ ቅዱስ ኢሉ ተስፋ ዘበለ ኩሉ ክንምላእ ከም ዘለና፣ ናይ ተስፋ ኣምላኽ ብእምነት ዘበለ ኩሉ ሰላምን ሓጎስ እንታይ ግበርኩም ኢሉ ኣሎ? ይምላእኹም ኢልና ኣሎ። ኣምላኽ ይመስገን። እቲ ቃል ከነንብቦ ጽቡቕ እዩ። ምዕራፍ 15 ሮሜ። እስኪ መጽሓፍ ቅዱስ ዝሓዝኩም ግንጽል ኣቢልና ተረኣናዮ ጽቡቕ እዩ። ኣምላኽ ይመስገን። እንደገና ኸዓ ክንጽሕፍ ከዓ ኖት ክትሕዙ ከዓ ኢንካሬጅ ገብረኩም ይደሊ፣ ተኸታታሊ ትምህርቲ ስለ ዝኾነ ማለት እዩ። ኣምላኽ ይመስገን። እንደገና ከዓ ተመሊስና ሪፈር ክንገብሮ ከነንብቦ ከለና ተስፋታትና ስለ ዝሕድስ። ኣብቲ ሮሜ 15 ቁጽሪ 13፣ ብሓይሊ መንፈስ ቅዱስ ኣዚኹም፣ ኣዚኹም ትብል ቃል ኣላ። ኣምላኽ ይመስገን፣ ኣስሙርላ ኢኹም። ኣዚኹም ተስፋ ምእንቲ ክትህብትሙስ ኢሉ። ስለዚ እግዚኣብሔር ድሌቱ እዩ፣ ፍታዊ ማለት እዩ። ኣምላኽ ይመስገን። እግዚኣብሔር ባህ እዩ ዝብሎ እንታይ ክንከውን? ብተስፋ ዝሃብተምና ሰባት ክንከውን። ሰባት ኣብዚ ምድሪ እዚ ሃብቲ ክድልቡ፣ ጥሪት ከጥርዩ፣ ኮታ ከምዚ ኣብ ሕብረተሰብና ዝበሃል ወዲ ሓወቦና ዝበጽሖ ክንበጽሕ እንዳተባህለ ብዙሕ ሓተምተም ይኽየድ እዩ ማለት እዩ። ካብኡ ዝሓለፈ ግን ኣምላኽ ይመስገን ዘላለማዊ ዝኾነ፣ ነባሪ ዝኾነ፣ ኣብ ሰማይ እውን ርስቲ ዘዳልወልካ ዝዓበየ እትህብትመሉ መዳይ ናይ ህይወትካ ኣሎ ማለት እዩ። ኣምላኽ ይመስገን። ንሱ ኸዓ እንታይ ክንከውን ይደልየና እግዚኣብሔር? ብተስፋ ኣዚና ክንህብትም ይደልየና። እዚ ኸዓ ብሓይሊ መንፈስ ቅዱስ እዩ ዝኸውን። ብሓይሊ መንፈስ ቅዱስ ኣዚኹም ብተስፋ ምእንቲ ክትህብትሙስ እቲ ናይ ተስፋ ኣምላኽ። ዋው! ኣምላኽናስ ኣምላኽ ተስፋ እዩ። ኣሜን። ኣምላኸይ ኣምላኽ ተስፋ እዩ። እስኪ በሉ እግዚኣብሔር ይባረኽ። ኣምላኽና ኣምላኽ ተስፋ እዩ። እቲ ናይ ተስፋ ኣምላኽ እንታይ ይገብረና እዩ? እንድሕር ደኣ ምስ መንፈስ ቅዱስ ኮኔክት ኮይንና፣ ምስ ቃሉ እንድሕር ደኣ ተተሓሒዝና፣ እግዚኣብሔር ይመስገን፣ ኩሉ ሰላምን ሓጎስን ብእምነት ዘበለ ይምላእኩም ኢሉ ኣምላኽ ይመስገን። ኣሜን። ሶ እቲ መስርዕ ናብ ተስፋ ኣምላኽ ርእስና ብዘቃላዕናያ መጠን ማለት እዩ። ምስ ተስፋ ኣምላኽ ክሳብ ዝወዓልና፣ ተስፋ ኣምላኽ ከነስተንትኖ፣ ክንሓስቦ፣ ከነንብቦ፣ ከነጽንዖ ግዜ ብዝወሰድና መጠን እምነት ንምላእ። ኣሜን። ውጽኢት እምነት ከኣ እንታይ ማለት እዩ? ሓጎስን ሰላምን ዘበለ፣ ዘበለ ድብል ቃል ፕሉራል እዩ። መወዳእታ ኢንፊኒቲቭ ማለት እዩ። ኩሉ ዓይነት ሓጎስን ኩሉ ዓይነት ሰላምን እንታይ ይግበርኩም? ይምላእኩም ይብል ኣሎ። ኣምላኽ ይመስገን። መዓስ? ነቲ ቃል፣ ነቲ ተስፋ ኣምላኽ ከተስተንትንዎ ከለኹም፣ ክትሓስብዎ ከለኹም፣ ክተጽንዕዎ ከለኹም እምነት ይፈጥር። ኣብ እምነት ከኣ ህድኣት ኣሎ፣ ኣብ እምነት ከኣ ተስፋን ሓጎስን ኣሎ። ክብሪ ንኣምላኽ ይኹን። እግዚኣብሔር ይመስገን። እግዚኣብሔር እንታይ ክንከውን ይደልየና ኢና ንብል ዘለና? ትስፉዋት ክንከውን ይደልየና እዩ። ኣብቲ ቆሎሴ ምዕራፍ 2 እውን ብፍቕርን ብኹሉ ሃብቲ ናይ ምሉእ ኣእምሮን፣ ኣሜን፣ ብፍቕርን ብኹሉ ሃብቲ ናይ ምሉእ ኣእምሮን። ሃብቲ ናይ ምሉእ ኣእምሮ ትብል ቃል ኣላኡ። እታ ሃብቲ ናይ ምሉእ ኣእምሮ ከምዚ ብኣእምሮ በሊሕ ምዃን፣ ብኣእምሮ ብሱል ምዃን ኣይኮነትን ትዛረብ ዘላ። እንታይ ደኣ፣ ኣብቲ ናይ እንግሊዝኛ ቁሩብ ስለ ዘብርሆ ካብ ኣምፕሊፋይድ ወሰድክዎ ኣብዚ ኣቐሚጠዮ ኣለኹ። That they may have all the abounding wealth and blessing of assured conviction of understanding። ስለዚ ናይቲ ቃል ብርሃን፣ ናይቲ ቃል ሓቂ ተቐሊዕልካ፣ ተገሊጽልካስ ኣምላኽ ይመስገን ኣብኡ ርትዒ እንዳረኸብካ ብኡ ክትህፍትም ከለኻ ኩሉ ሃብቱ ናይ ምሉእ ኣእምሮ ኢልዎ ዘሎ ነዚ ማለት እዩ። ኣምላኽ ይመስገን ብቃል እግዚኣብሔር፣ ብብርሃን ኣምላኽ፣ ብናይ እግዚኣብሔር ሓቅታት ዝተጠቕጠቐ ኣተሓሳስባ እንዳሓዝካ ክትከይድ ከለኻ እዚ እንታይ ይበሃል ማለት እዩ? ብኩሉ ሃብቲ ናይ ምሉእ ኣእምሮ። ኣእምሮኻ ስታ ኮይኑ ኣሎ፣ ረዲምድ ኮይኑ ኣሎ፣ ተበጅዩ ኣሎ፣ ድሒኑ ኣሎ፣ ብናይ እግዚኣብሔር ሓሳብ ተመሊኡ ኣሎ። ኣምላኽ ይመስገን። ኮታ እንታይ ይብሎ ኣሎ ማለት እዩ? ሃብታም ዝኾነ ኣእምሮ ኣሎካ ማለት እግዚኣብሔር ይመስገን። ነቲ ናይ እግዚኣብሔር ካውንስል፣ ነቲ ናይ እግዚኣብሔር ሓሳብ ምኽሪ ክትርድኦ ሲ ኣእምሮኻ እንታይ ኮይኑ ኣሎ? ተኸፊቱ ኣሎ፣ ብርትዕታት ኣምላኽ ተመሊኡ ኣሎ። ክብሪ ንኣምላኽ ይኹን። ስለዚ እዚአን ክልቲኤን እንድሕር ኣለዋ ኮይነን ማለት እዩ፣ ፍቕሪ ኣብ ዘለዎ ኩሉ ርትዕታት ናይ ኣምላኽ ኣብ ልብኻ ኣብ ዝኣተወሉ ኣብኡ እንታይ ኣሎ መሲልኩም? ሓቢሮም ልቦም ምእንቲ ክጸናናዕ ኢሉ ኣምላኽ ይመስገን። ልብኻ ይጸናናዕ፣ እንደገና ኸዓ ንምፍላጥ ኣምላኽካ እንታይ ትኸውን? ትተግህ፣ ምሉእ ትኸውን። ክብሪ ንኣምላኽ ይኹን። እግዚኣብሔር ይመስገን። እቲ ናይ ተስፋ ሓይሊ እዚ ማለት እዩ። ናይ ተስፋ ሓይሊ፣ ተስፋ ኣብ ዘለዎ ኩሉ ግዜ ንተስፋታት ልብኻ ኣብ ዘውደቕካሉ መጠን ትስፉው ትኸውን። ትስፉው ዝኾነ ሰብ ኣብ ኣምላኽ እምነት ኣለዎ። ኣምላኽ ይመስገን። ኣብ ኣምላኽ እምነት ዘለዎ ኸዓ ህድኣትን ሰላምን ሓጎስን ዝተመልአ ህይወት ክመርሕ እንታይ ይኸውን እዩ? ኣይሽገርን እዩ። ኣሜን። ሶ ነዚ ናይ መወዳእታ ዘመን ከነጽንዖ ከለና ማለት እዩ፣ ነዚ ናይ መወዳእታ ዘመን ዝገልጾ ጽሑፋት ከነጽንዕ፣ ኣብኡ ከነስተንትን ከለና፣ ክንሓስብ ከለና፣ እቲ ዝኸውን እቲ ካልኣይ እንታይ ማለት እዩ? ቀዳማይ ትስፉው ምዃን ኢልና ኣለና። ኣምላኽ ይመስገን። ዘመንካን እዋንካን ከተለሊ ይሕግዘካ። ኣሜን። ዘመንና እነለሊ ሰባት ክንከውን ኣምላኽ ይደሊ። ሰብ እንድሕር ደኣ ዘመኑ ዘየለለየ ኮይኑ፣ ሓይሉ ኣብቲ ኢፌክቲቭ፣ ኣብቲ ብዙሕ ረብሓ ዘይረኽበሉ መዳይ ይደጥፍኣሉ ማለት እዩ። ይትረፍ ዶ ኣብ መንፈሳዊ ዓለም፣ ኣብ ናይ ንግዲ ይኹን ኣብ ናይ ቢዝነስ፣ ኣብ ዝተፈላለየ ንጥፈታት ሞመንተም ዝበሃል ነገር ኣሎ። ሞመንተም እንታይ ክትገብሮ ክትክእል ኣለካ? ክትሕልዎ ክትክእል ኣለካ ማለት እዩ ዘሎ ምዕባለታት። ስለዚ ኣምላኽ ይመስገን ኣብ መንፈሳዊ ዓለም እሞ ከዓኒ ኣጸቢቕካ እንታይ የድልየካ ማለት እዩ? ነቲ ዘመን፣ ነቲ እዋንካ ጽቡቕ ጌርካ ከተለልዮ የድልየካ እዩ። ስለዚ ናይ መወዳእታ ዘመን ከም ዘለና ሰባት፣ ኣብ መጨረሻ ከም ዘለና፣ ናይ መወዳእታ ዘመን ዘሎ ጽሑፋት ብዝግባእ ከነጽንዖም፣ ክንፈልጦም፣ ከነስተንትኖም ኣዝዩ ኣገዳሲ ማለት እዩ። ኣምላኽ ይመስገን። ስለዚ ተስፋታት ኣምላኽ ብርሃን ኣምላኽ ስለ ዝኾኑ፣ ኣብዛ ጸልማት ዓለም ብርሃን ክትረክብ እንታይ ይገብሩኻ እዮም? ይገብሩኻ እዮም። ስለዚ ብግዲ ከም ኣብ ጸልማት ዘሎ ሰብ እንታይ ክንገብረሉ፣ ኣብቲ ስፍራ ጸልማት ከም ዘብርህ መብራህቲ ጌርኩም እንተስተባሃልኩምሉ ኢልና ኣሎ ጴጥሮስ። ምኽንያቱ እቲ ጽሑፋት ሲ ብፍቓድ ሰብ ኣይኮነን፣ ናይ ሰብ ሓሳብ፣ ናይ ሰብ ዊንታ ባህ ስለ ዝበሎም ኣይኮነን ተርቲሮምልና ከይዶም። እንታይ ደኣ ብመንፈስ ቅዱስ ዝተዋህበና እዩ፣ ክንምርሓሉ ኢልና ጋይድ ክንኮነሉ ማለት እዩ። እዛ ዓለም እዚኣ ኸዓ ጸልማት ዓለም እያ። እቲ ምጽልማታ ኸዓ መሊሹ እንዳጸልመተ እዩ ክኸይድ። ግናኸ ኣብቲ ስፍራ ጸልማት ከም ዘብርህ መብራህቲ ጌርና እንድሕር ደኣ ኣስተብሂልና ነቲ ቃል ጽሑፍ እንታይ ክንከውን ንኽእል ኢና ማለት እዩ? ኣምላኽ ይመስገን ንህይወትና ዝኸውን መምርሒ ክንረክብ ከኽእለና እዩ። ናይ ደቂ እስራኤል ቀንዲ ብድሆኦም ዝነበረ ጸገሞም እንታይ እዩ ነይሩ እንድሕር ደኣ ኢልና፣ እቲ እዋኖም ወይ ከላ እቲ ዘመኖም፣ እቲ ግዜኡ እንታይ ይገብሩ ነይሮም? ኣየለልዩን እዮም ነይሮም። ጎይታና የሱስ ክርስቶስ ናብ የሩሳሌም ብዓወት ምስ ኣተወ ማለት እዩ፣ ኣብ እታ ጻብ ኣድጊ ተወጢሑ ሆሳዕና ንወዲ ዳዊት እንዳበሉ ምስ ኣበለ ኣልቂስላ እዩ ንየሩሳሌም ማለት እዩ። ምኽንያቱ በዚ ንጎይታና የሱስ ክርስቶስ ክብ ዘብል ብዙሕ ነገራት ርእዩ፣ ግን በዚ ሳይድ ከዓኒ እንታይ ክብሉ ጀሚሮም? ስቕ ኣብሎም ክብሎ ጀሚሮም ንጎይታና የሱስ ክርስቶስ። እሱ ከም ዘጨደሮም፣ እሱ ከም ዘበሎም ሲ ስቕ ኣብሎም ክብሎ ጀሚሮም። ንሳቶም እኳ ስቕ እንተበሉ፣ እዚ ኣኻውሕ፣ እዚ ኣእማን እንታይ ክገብር ኢልዎ? ክጭድር እዩ፣ ከመስግን እዩ ክብሎም ከሎ ንርኢ ማለት እዩ። ኣምላኽ ይመስገን። ኣብኡ ከዓ እዩ ኣብ ኣፍ ዝጠቡን ሕፃናትን ሲ ምስጋና ኣዳለኻ ዝብል ጽሑፍ ከም ዘሎ ዶ ኣይትፈልጡን ኢኹም ኢሎም። ስለዚ ኣምላኽ ይመስገን፣ ኣምላኽ ኣብ ኣፍ ጠቡ፣ ኣብ ኣፍ ሕፃናት ምስጋና የዳል እዩ። ዘመን ምስጋና እዩ። ዘመን ሆሳዕና ንወዲ ዳዊት ዝበሃለሉ ግዜ እዩ። ንሳቶም ግን ንክርስቶስ የሱስ ኣይገበሮም፣ ልቦም ዓጽዮምሉ ይተቐበልዎን። ስለዚ ከምዚ ኢልዎም፣ ኣየ ንስኺ በዛ መዓልቲ ንሰላምኪ ዝኸውን ነገር እንተትፈልጢ። ንምንታይ ዝኸውን ነገር ነይሩ እዩ? ንሰላሞም ዝኸውን ነገር ነይሩ እዩ። ክርስቶስ እቲ መስፍን ሰላም ኣብ መንጎም ነይሩ። ሕጂ ግና ካብ ዓይንኺ ተኸዊሉ ኣሎ። ዘመንኪ ኣየለለኽን እዩ ዝብላ ዘሎ። ጸላእትኺ ቀጽሪ ቀጺሮም ዝዞሩኺ መዓልቲ ክትመጽእ እያ እሞ ክኸቡኺ በዝን በትን ከዓ ከጽብቡልኪ እዮም። ዘመን ምሕረትኪ ሰኣን ምፍላጥክስ ንዓኽን ኣባኽን ዝነብሩን ደቅኽን ክግምጥሉኺ እምኒ ኣብ ልዕሊ እምኒ ኣይክሓድጉልክን እዮም ክብል ከሎ ንርኢ። ጎይታና የሱስ ክርስቶስ ናብ መስቀል ክኸይድ ከሎ ክበኽያሉ ከለዋ እተን ኣንስቲ ስለ ርእሰን ክበኽያ ከም ዘለዋ፣ ኣብቲ ጥሉል እንድሕር ደኣ ከምዚ ገይሮም ሲ ኣብቲ ንቁጽታ እንታይ ክገብሩ እዮም ኢሉ ጎይታና የሱስ ክርስቶስ እንታይ ገይሩ እዩ ማለት እዩ? ፕሬዲክት ገይርዎ እዩ ነዚ እዋን እዚ፣ ነዚ ግዜ እዚ ማለት እዩ። ልክዕ ብ70 ዓመተ ምህረት ከዓኒ፣ እዚ ማለት ካብ መዓስ እዩ ዝኸውን ዘሎ? ካብቲ ጎይታና የሱስ ክርስቶስ ዝተሰቐለሉ ድሕሪ 30ን ገለን ዓመት፣ ኦልሞስት 40 ዓመት፣ እንታይ ኮይና እያ የሩሳሌም? ምሉእ ብምሉእ ዲሞሊሽ ኮይና እያ። እምኒ ኣብ ልዕሊ እምኒ ክሰብ ዘይብላ ትኸውን ባይታ ወሪዳ ማለት እዩ። እዚ እንታይ ኣምጺእዎ እንድሕር ዳ ኢልና፣ እዚ ንምንታይ እዩ ከምኡ ኮይኑ እንድሕር ዳ ኢልና፣ ዘመኖም ብትኽክል ኣየለለዩን። እቲ ክገብርዎ ዝግብኦም በብእዋኑ ነተን ጽሑፋት እናረኣዩ ማለት እዩ። ምስተን ጽሑፋት፣ ምስተን ተስፋታት ኣምላኽ ክጓዓዙ ኣይከኣሉን። ኣብ ማቴዎስ እውን ከምኡ ኢሉ ኣሎ። ምስ ወግሐ እቲ ተደበነወ ሰማይ ቀይሕ ኣሎ እሞ ሎሚ ዝናብ ክዘንም እዩ ትብሉ። ገጽ ሰማይ ምፍላጥ ትፈልጡ፣ ትእምርቲ ዘመናት ክትፈልጡ ዶ፣ ክትፈልዩ ዶ ኣይኮነልኩምን? ክፉእን ዘማውን ወለዶ ትእምርቲ ይደሊ እንዳበለ። ስለዚ ገጽ ሰማይ ምፍላጥ ይፈልጡ ማለት እዮም። እንታይ ይገብሩ? ፕሬዲክት ይገብሩ፣ ዌዘር ፕሬዲክት ይገብሩ እዮም ማለት እዩ። ልክዕ ከምዚ እንታይ እዮም ዝበሃሉ እዞም ሜትሮሎጂስት እዮም ዝበሃሉ፣ ሰሪዖም ዝነግሩና ማለት እዩ። እቲ መንፈሳዊ ዓለም ከዓ ልክዕ እቶም ሜትሮሎጂስት እዮም ዝገብሩ፣ ራዳሮም ዘርጊሖም ናይ ብዙሕ እዋን ዘጽንዕዎ መጽናዕቲ፣ እቲ ዑደት ናይቲ ዌዘር ሪኦም እዮም እንታይ ዝገብሩ ኣቐዲሞም ድእምቱ። ስለዚ ንሕና ኸ ኣምላኽ መስገን እንታይ ክንገብር የድልየና ማለት እዩ? ኣንቴናና ክንዝርግሕ ኩሉ ግዜ ንመንፈስ ቅዱስ፣ እንደገና ኸ ኣብተን ጽሑፋት ኣዒንትና ተኺልና ዘመንና ኣብ ምንታይ ኣሎና ኢልና ከነለሊ የድልየና እዩ ማለት እዩ። ኦኬ፣ እቲ ክንፈልጥ ዘድልየና ግን ኣብ መወዳእቱ ንኣፕሊኬሽን እዩ፣ ንስራሕ እዩ። ኣሜን። እዞም ደቂ ይሳኮር እንታይ እዮም ነይሮም? ካብ ደቂ ይሳኮር ከዓ እስራኤል እንታይ ክገብር ከም ዝግብኦ ክፈልጡ፣ ምስትውዓል ዘመናት ዘለዎም 200 ዋናታት ኣብ ትሕቲ ትእዛዞም ድማ ኩሎም ኣሕዋታት ምሳታቶም። ስለዚ እዞም ደቂ ይሳኮር እንታይ ዓይነት ሰባት እንድሕር ዳ ኢልና ነይሮም እንድሕር ዳ ኢልና፣ ዘመኖም ብዝግባእ ዘስተውዕሉ፣ ዘመኖም ብዝግባእ ዝፈልጡ፣ ፈሊጦም ግን ንፍልጠት ንክፈልጡ ጥራይ ኣይኮነን። ኣምላኽ ይመስገን፣ እስራኤል እንታይ ክገብር ከም ዝግብኦ ናብ ምንታይ ዘተኮረ እዩ? ናብ ግብራውነት፣ ናብ ስራሕ፣ ናብ ዕዮ ዘተኮረ ዓይነት ፍልጠት እዩ ነይሩ ማለት እዩ። ኣምላኽ ናብ ኣፕሊኬሽን ዝኸይድ ማለት እዩ። ኣምላኽ ይመስገን። ንክፈልጡ ኣይኮነን፣ ኮመንት ንክገብሩ ጥራይ ኣይኮነን፣ እስሊኡ ንፈልጥ ኢና ኢሎም ክዛረቡ ኣይኮነን። ግና ኸ ኣምላኽ ይመስገን ናብ ምንታይ ዘተኮረ እዩ? ናብ ዕዮ ዘተኮረ። እግዚኣብሔር ይመስገን። ስለ ዘመንና ኣለሊና ኣብ ዕዮ ክንጽመድ፣ ኣብቲ ዕዮ ንጡፋት ክንከውን ንጸባበ ከለና ንጎይታና የሱስ ክርስቶስ ሲ ፓሲቭሊ ንጽበ ዘይኮንናስ ኣክቲቭሊ ኢንጌጅ ኮይንና፣ ተጸሚድና ኣብቲ ዕዮ ንጎይታና የሱስ ክርስቶስ ክንጽበ እዩ ኣምላኽ ዝደሊ ማለት እዩ። ኣምላኽ ይመስገን። ስለዚ ኣብቲ ነገረ ብጽዕና እውን ኣብ ምሕላው ተስፋታት ኣምላኽ ምእታዊ ትንክፍ ኣቢለ ኣለኹ ማለት እዩ። ኣምላኽ ይመስገን። ጎይታና የሱስ ክርስቶስ ነቲ ትእዛዝ ኣምላኽ፣ ነቲ ሕጊ ኣምላኽ፣ ነቲ ናይ እግዚኣብሔር ሓሳብን ምኽርን ክንእዘዞ ከለና ብጽዕና ከም ዘሎ ኣብቲ ናይ ቢያቲቱድስ ድብል ምዕራፍ 5 ጽቡቕ ጌር ነጊርና ኣሎ። ኣብኡ ገለ ሸሞንተ ዝኸውን ናይ ብጽዕና ቃላት፣ እቲ ብፁዕ ዝብል ቃል ሕጉስ ማለት እዩ። እንደገና ከዓ ብሩኽ ማለት እዩ ማለት እዩ። ኣምላኽ ይመስገን። ስለዚ ናይ ብፅእናን ናይ በረኸትን መንገዲ ኣብኡ ፅቡቕ ገይሩ ጎይታና የሱስ ክርስቶስ ነጊርና ኣሎ ማለት እዩ። እቲ ዝዓበየ ተስፋና ኸዓ ምግላፅ ጎይታና የሱስ ክርስቶስ እዩ። እቲ ተባረኸ ተስፋና ተባሂሎ ኣብ ቲቶስ 2:12፣ ምግላፅ ጎይታና የሱስ ክርስቶስ ካብ ሰማያት ክንፅበ፣ ናይቲ ተባረኸ ተስፋና ፍጻሜ ክንፅበ ከም ዘሎና ናይ እግዚኣብሔር ነገር ክዓዘና ከም ዘለዎ፣ ኣብ ልብና ክኸብደና ከም ዘለዎ ይነግረና እዩ ማለት እዩ። ኣምላኽ ይመስገን። ኣብኡ ኸዓ እንታይ ኣሎ? ብፅእና ኣሎ። እግዚኣብሔር ይመስገን። ኣብቲ ራእይ ዮሃንስ 1:3 ክዛረብ ከሎ እቲ ዘመን ቀረባ እዩ እሞ ኢሉ። እቲ ነዚ ቃል ትንቢት እዚ ዘንብብን እቶም ዝሰምዕዎን ነቲ ኣብኡ ተጻሒፉ ዘለውን ዝሕልዎን ብፁዓን እዮም ኢሉ ኣሎ። እግዚኣብሔር ይመስገን። ስለዚ ሓደ ነገር ኣብኡ ነስተውዕሎ ዘለና እንታይ እዩ? እዚ ቃል እዚ ትንቢት ኢልዎ ኣሎ። ትንቢት ብዛዕባ መጻኢ እዩ። ሓደ ካብቲ ዝተዛረብናዮ ኣብቲ መእተዊ ወይ ከላ ኣብቲ ዝሓለፈ ሰሙን ዝረኣናዮ መትከላት ናይ ትንቢት እንታይ እዩ ነይሩ? ትንቢት ብዛዕባ እንታይ እዩ ዝዛረብ? ብዛዕባ መጻኢ እዩ ዝዛረብ፣ ብዛዕባ ሕጂ ኣይኮነን። ግን ኣብኡ እንታይ ይብለና ኣሎ? እዚ ትንቢት እዚ ዘንብብዎ ኢሉ ኣሎ። ትንቢት ተንብቦ ጥራይ ኣይኮነን፣ ተንብቦ ኢኻ፣ ምስ ኣንበብካዮ ኸዓ ነገራት ከተስተውዕል ትጅምር ማለት እዩ። ንምንታይ ዘመን፣ ነየን እዋን፣ ብኸመይ ዝበለ ክፍጸም እዩ ዝብል ዓይነት ብርሃን ኣብ ኣእምሮኻ እንታይ ክገብር ይጅምር? ክበርህ ይጅምር። ነገራት ክግልሃልካ ይጅምር። ግን ኣብ ምንባብ ጥራይ ደው ዝብል ኣይኮነን። እንታይ ገብሮ ኢሉ? ዝሰምዕዎ ኢሉ። ኣምላኽ ይመስገን። ኣሜን። እምነት ካብ ምስማዕ እዩ ምሽ ይብለና ናይ እግዚኣብሔር ቃል። ካብ ምስማዕ እያ ክብለና ከሎሲ ብዙሕ ግዜ ተራ ንባብ ነንብብ ኢና። ጽቡቕ እዩ። እቲ ኪዩሙሌትድ ዝኾነ ፍልጠት ወይ ከላ እቲ እኩብ ፍልጠት ከዓ እንታይ ዝኸውን? ጽባሕ ንጎ ብርሃን እናኾነ ናይ ህይወትና መምርሒ ኮይኑ ዝወፅእ ማለት እዩ። ኣምላኽ ይመስገን። ግን ካብ ተራ ምንባብ ሕልፍ ዝበለ ኣሎ። እቲ ጽሑፋት ዝተገብረካ ይጅምር፣ ክዛረበካ ይጅምር። እቲ ጽሑፋት ዝተገብረ ትሰምዖ ትጅምር። ሰምዖ ትጅምር። ኢን ሰንስ ተረዲኹም ኣለኹም? ፐርሰናል፣ ውልቃዊ ብዝኾነ መንገዲ ሲ ንዓኻ እንታይ ይገብረካ ይጅምር ማለት እዩ? ኣድረስ ክገብረካ ይጅምር። ክብሪ ንኣምላኽ ይኹን። ኣሜን። ልክዕ ከም ምስ መንፈስ ቅዱስ ፊት ንፊት ኮፍ ኢልካ ትመሃር ዘለኻ፣ ኣብ ልብኻ ናይ እግዚኣብሔር ብርሃን ክውሕዝ ይጅምር። ስለዚ ንዑ እዩ እንታይ ዝገብሮ? እቶም ዘንብብዎን ኢሉ፣ እንደገና ከዓ ዝሰምዕዎ። ኣብ ምንባብ ጥራይ ደው ከይበልካ፣ ኣምላኽ ይመስገን፣ ክሳብ ኣብ ልብኻ ብርሃናት ክፈስስ ጅምር ማለት እዩ። ኣምላኽ ይመስገን። ናይ እግዚኣብሔር ተስፋታት ኣብ ልብኻ ክፈስስ ስጋብ ጅምር፣ ናይ እግዚኣብሔር ድምፂ ካብኡ ክትሰምዕ ትጅምር ማለት እዩ። ኣሜን። ኣብኡ ጥራይ ግን ኣይኮነን። ነቱ ኣብኡ ተጻሒፉ ዘለዉ እንታይ ዝገብሮ? ዝሕልውዎ እውን፣ ክንሕልዎ እውን ተጸዊዕና ኣለና ማለት እዩ። ኣሜን። እንታይ ክንገብር? ክንሕልዎ፣ ክንሕሉ። ዝሕልውዎ ኢልዎ ዘሎ እንታይ እዩ? ኦኬ፣ ገና ዘይተፈጸመ ነገር፣ ገና ኣብ ቅድሜኻ ዘሎ ነገር ከመይ ጌርካ ኢኻ ትሕልዎ? ከመይ ጌርካ ኢኻ ክትሕልዎ? It's a big question ኣይኮነን? ኣብ ህይወትና ከነዛምድ፣ ኣብ ህይወትና መታን በቲ ትንቢት ተቐይራ ንዕኡ ዝኸውን፣ ንዕኡ ዝምጥን ዓይነት ኣናብራ እንዳነበርና መታን ክንዳሎ እንታይ ንገብሮ ማለት፣ በቲ ብርሃን ኣምላኽ ንርእስና ከነለማምዳ ንጅምር ማለት። እግዚኣብሔር ይመስገን። ኣብቲ ጴጥሮስ ብንጹር ነጊርና ኣሎ ማለት እዩ። ነቲ ናይ ጎይታና የሱስ ክርስቶስ ምጽኣትሲ እናተጸበኹም ጥራይ ኣይኮነን፣ እናተጸበኹሞን እንታይ እናገበርኩሞን እናቀላጠፍኩሞን ብኸመይ ዝበለ ቅዱስ ንብረት ክትነብሩ ኮን እዩ ዝግብኣኩም ኢለና ኣሎ ማለት እዩ። ኣምላኽ ይመስገን። ስለ ሓደ ካብቲ እንዳለወሉ መንገዲ ወይ ከላይ እንሕልዎ ነቲ ጽሑፋት እንታይ ማለት እዩ? እቲ ግዜ፣ እቲ እዋን እንታይ ዓይነት ህይወት እዩ ዲማንድ ዝገብር፣ እንታይ ዓይነት ህይወት እዩ ዝጠልብ ኢልና ነቲ ህይወት እቲ ርእስና ፕሮጀክት ክንገብር ከለና፣ ርእስና ከነዳሉ እንከሎና እንታይ ንገብር ኣለና ማለት እዩ? ንዳሎ ኣለና ማለት እዩ። ኣሜን። እንታይ ንገብር ኣለና? ነቲ ጽሑፍ ንሕልዎ ኣሎና ማለት እዩ። ኣምላኽ ይመስገን። ስለዚ ኣብ ህይወትና ከነዛምድ ክንጅምር እንከሎና እዩ እቲ ትኽክል ዝኾነ ብፅእና ኣብ ህይወትና ክግለጽ ጅምር። ብፅእና ክብል ከለኹ እንታይ ኢለኩም? እቲ ትኽክል ዝኾነ ሓጎስ፣ እቲ ትኽክል ዝኾነ በረኸት ናይቲ ቃል ኣብ ህይወትና ክንጥዕሞ ንጅምር መዓስ እዩ? ናብ ኣፕሊኬሽን ገጽና፣ ናብ ትግባረ ገጽና ርእስና ከነዳሉ እንከሎና እዩ ማለት እዩ። ክብሪ ንኣምላኽ ይኹን። ስለዚ እቲ ኣብ ትንቢታትን ናይ መወዳእታ ዘመን ብርሃናት ከመይ ኢና እንሕልዎ ኦረዲ ተዛሪብናሉ ኣለና ማለት እዩ። ኦኬ፣ ካልእ፣ ዘመንና ዘመን እንታይ ንበሎ? ዘመን ቴክኖሎጂ እዩ። ብቴክኖሎጂ ኣዚና ዝማዕበለትሉ ዓለም፣ ጥርዚ ዝበጽሓትሉ፣ ህይወት ጥራይ ምፍጣር ተሪፍዋ ዘሎ ማለት እዩ ዓለም ኣይኮነን። ዋላ ካውንስለር ክትገብረልካ ትኽእል እያ ማለት እዩ። ሮቦት ጌራ ካውንስለር ብዛዕባ ዝደልዮ ዘበለ ኩሉ ካውንስል ዝገብረካ። ናይ ቋንቋ እንድሕር ዳ ሪኢኹሞ ኣለኹም ኣብ ተጠቐምሉ እቲ ክስታይ፣ እቶም ብፍላይ ብቋንቋ ቻለንጅ ዘለና ሰባት ናይ እንግሊዝኛ ማለት እየ፣ ተጠቐምሉ እቲ ሶሻል ሜድያ ማለት። ሶሻል ሜድያ ኣብቲ ዘርብሓና ኤርያስ እንድሕር ዳ ክንጥቀመሉ ክኢልና ብዙሕ ክንርባሕ ኢና። ግን እሱ ብዝወሰደና እንድሕር ከድና ከዓኒ ምንም ከይተጠቐምና ግዜና ጥራይ እንዳበልዐ ዘየድሊ ጓሓፋት እውን ኣብ ኣእምሮና እናመልአ ናብ ዘይተደለየ ህይወት ክወስደና ይኽእል እዩ። በገባብ ፕሮዳክቲቭ ብዝኾነ መንገዲ ተተጠቒምናሉ ግን ኣምላኽ መስገን ብዙሕ ኣሎ ንጥቀመሉ ማለት እዩ። ዋላ ናይ እንግሊሽ ቋንቋኻ ከተማዕብል ተደሊኻ ሲ ሰብ ኮፍ ኢላ፣ AI ማለት እዩ፣ እንታይ ትገብረልካ? ሓታ ትምልሰልካ፣ ኮረክት ትገብረካ። በቃ ጀስት ልክዕ ከም ናይ ሰብ ምስሊ ዘለዋ ማለት እዩ። ስለዚ ከምዚ ዓይነት ደረጃ በፂሕናሉ ዘለና ግዜ እዩ። እቲ ግዜ ናይ ምንታይ ግዜ እዩ እንድሕር ዳ ኢልና፣ ኩሉ ነገር it's ዲስታንስ ኣብ መንጎ ትደልዮን ኣብ መንጎ ዘድልየካ ነገራት እንታይ ማለት እዩ? ሓንቲ ባተን ምትንካፍ ጥራይ ዘድልየካ፣ ብዙሕ ትፅዕረሉ፣ ብዙሕ ዋጋ ትኸፍለሉ ነገር፣ ኩሉ ነገር ኢንስታንት እዩ ማለት እዩ። ስለዚ ኣብዚ ኩሉ ነገር ኢንስታንትሊ ብቕፅበት ትረኽበሉ ዓለም ትዕግስቲ ክትመሃር ኣዝዩ ኣሸጋሪ እዩ። ትዕግስቲ ምምሃር ኣዝዩ ኣሸጋሪ እዩ። ስለዚ ሓደ ካብቲ ተስፋታት ኣምላኽ ከነጽንዖም ከለና፣ ናይ እግዚኣብሔር ቃል ከነጽንዕ ከለና፣ ናይ እግዚኣብሔር ቃል ክንሓስብ ከለና እንመሃሮ ነገር እንድሕር ሃልዩ እንታይ ማለት እዩ? ትዕግስቲ እዩ። ኣሜን። ትዕግስቲ እዩ። ትዕግስቲ እታ ኣብ ፑልፒት ክትመሃራ ዘይትኽእል፣ ወይ ከላይ ብስብከት ጥራይ ሰሚዕኻ ክትመሃራ ዘይትኽእል፣ ወይ እውን ብምንባብ ጥራይ ዘይትረኽባ፣ ግን ኣብ ግብሪ ኣብ ጉዕዞ እንዳኸድካ ከለኻ፣ ከምዚ ቮኬሽናል ስኩል ኣቲኻ ጥራይ እትመሃራ ዓይነት ነገር እያ ማለት እዩ እታ ኣትሪቢት። ስለዚ ኣምላኽ መስገን ጳውሎስ ንሰብ ተሰሎንቄ ክጽሕፈሎም ከሎ ሓደ ካብቲ ንኣምላኽ ዘመስገኖ ስሊኦም እንታይ ነይሩ መሲልኩም? ትዕግስቲ ተስፋኹም ኢልዎም ኣሎ። ብዛዕባ ሰለስተ ነገር ኣመስጊንዎም ኣሎ። ጻዕሪ ፍቕርኹም፣ ፍቕሪ ኣብ ዘሎ ጻዕሪ ኣሎ። ፍቕሪ ኢሞሽን ኣይኮነን። ፍቕሪ ደስ ክብለካ ከሎ ጥራይ ኣይኮንካ ንኣሕዋትካ ሓሓቒፍካ ትስዕሞም። ፍቕሪ እንታይ ማለት እዩ? ኪኖው ኢሞሽን እዩ። ብምስትውዓልን ብፍልጠትን ኢኻ እንታይ ትገብር? ተፍቅር። ኣምላኽ መስገን። ዳትስ ዋይ ከዓኒ at time of crisis ካ እንታይ ትገብር እያ ማለት እዩ? ፍቕሪ ትጽዕር እያ ማለት እዩ። ኣምላኽ መስገን። እንታይ ክትገብር? ንኣሕዋታ ጽቡቕ ነገር ክትገብር። እንደገና ትዕግስቲ ተስፋኹም ኢሉ ኣሎ እቲ ካልኣይ። ተስፋ ኣብ ዘለዎ ተስፋን ግዜን ኩሉ ግዜ እንታይ ተስፋ ahead of time እዩ ዝመጽእ ማለት እዩ። ኣቐዲሙ እዩ። ብዛዕባ ዝሓዝካዮ፣ ብዛዕባ ጨበጥካዮ ነገር፣ ብዛዕባ ዘሎካ ነገር ተስፋ ኣይትገብርን ኢኻ። ብዛዕባ እትሪኦ ነገር ተስፋ ኣይትገብርን ኢኻ። ስለዚ ኣብ ተስፋን ኣብ ተስፋኻ ምርካብን ናይ ግዜ ኩነታት ኣሎ። ስለዚ ብምንታይ ኢኻ ትወርሶ ማለት እዩ? ብምንታይ ኢኻ ትበጽሖ? ብትዕግስቲ ኢኻ ትበጽሖ። ስለዚ ኣምላኽ መስገን ብመጠን እቲ ናይ ኣምላኽ ተስፋታት ኣብ ልብኻ ዝመልአ እንታይ ኢኻ ትኸውን ማለት እዩ? ናይ ትዕግስቲ ነገር እናተምሃርካ ኢኻ ትኸይድ። ክብሪ ንኣምላኽ ይኹን። ስለዚ ነቶም ሰብ ተሰሎንቄ ብሓደ ነገር ኣፕሪሺየት ገይርዎም፣ ብተስፋ ስለ ዝሃብቶሙ ዕጉሳት ነይሮም። ትዕግስቲ ተስፋ ነይርዎም። እቲ ሳልሳይ እውን ግብሪ እምነት ነይርዎም ማለት እዩ። ኣምላኽ ይመስገን። እምነት ኣብ ዘለዎ ኩሉ ግዜ እንታይ ይስዕብ ማለት እዩ? ግብሪ ኣሎ። ክብሪ ንኣምላኽ ይኹን። ስራሕ ኣሎ፣ ዕዮ ኣሎ ማለት እዩ። ብዙሕ ግዜ እቲ ጸገም ዝኸውን እንታይ እዩ? ቅድሚ እቲ ሰረገላ ፈረስ ከነምጽኦ ክንፍትን ከለና እዩ። ግብሪ ቅድሚ እምነት ከነምጽኦ ከለና ተዘይኮነ፣ እምነት ኩሉ ግዜ እንታይ ኣለዋ ማለት እዩ? ስራሕ ኣለዋ፣ ግብሪ ኣለዋ፣ ትፈርዮ ፍረ ኣለዋ። ኣብቲ ሮሜ ምዕራፍ 5 ኬድና ክነንብቦ ጽቡቕ እዩ እቲ ጽሑፍ ማለት እዩ። ኣምላኽ ይመስገን። ከም ዝብል ሓሳባት ኣሎና። ብእምነት ምስ ጸደቕና ምስ ኣምላኽ ሰላም ከም ዘሎና ምስ ተዛረበ፣ ብፍላይ ኣብቲ ቁጽሪ 2፣ ብኡ ኸኣ ናብ ዘለናዮ ጸጋ ብእምነት ምእታው ዝረኸብና፣ ብተስፋ ክብሪ ኣምላኽ እውን ንምካሕ ኣሎና። እንታይ ኮይንና ኢና ዝብለና ኣሎ ዘሎ? ናብዚ ዘለናዮ ጸጋሲ ብእምነት ምእታው ረኺብና ኢና። ሳላ ዝኣመናሲ ናብቲ ናይ ጸጋ ምሕደራ፣ ናብቲ ናይ ጸጋ ዘመን እንታይ ኮይንና ኢና? ኣቲና ኢና። ኣብ ትሕቲ ጸጋ ኢና ዘሎና እዩ ዝብል ዘሎ። ኣምላኽ መስገን። ግን እንታይ ኢኻ ንኾንና? ብተስፋ ክብሪ ኣምላኽ እውን ንምካሕ ኣሎና። እቲ ዝበዝሕ ትምክሕትና ግን እንታይ እዩ? ኣብ ቅድሜና እዩ ዘሎ እዩ ዝብል ዘሎ። ኣምላኽ ዝሃበና ተስፋ ኣሎ፣ እንሕበነሉ፣ ንምክሓሉ፣ ዝተባረኸ ተስፋ ኣብ ቅድሜና ኣሎ እዩ ዝብል ዘሎ። ኣምላኽ መስገን። ግና ኸ ኢሉ ሽዑ፣ ብጸበባ ድማ እምበር ኢሉ፣ ብጸበባ ድማ ንመካሕ እምበር፣ እቲ ጸበባስ ትዕግስቲ ከም ዘምጽእ ስለ ዝፈለጥና፣ በዚ ጥራይ ኣይኮነን። ስለዚ ኣብ መንጎ ተስፋን ኣብ መንጎ እቲ ተስፋኻ ምርካብን እንታይ ኣሎ ማለት እዩ? ጸበባ ኣሎ፣ ትሓልፎ ነገር ኣሎ ማለት እዩ። ብትምክሕቲ ትሓልፎ ማለት እዩ። ኣምላኽ ይመስገን። ግን እቲ ጸበባ ግን እንታይ ይገብር እዩ ማለት እዩ? ትዕግስቲ ከም ዘምጽእ ፈሊጥና። ስለዚ ይሰርሓካ እዩ ማለት እዩ። ይሰርሓካ እዩ። ንህይወትካ እንዳቐረጸ እናሰርሐ፣ ዕጉስ፣ ምኩር፣ ፍቱን ዓይነት ሰብ እንዳኾንካ ክትከይድ ይገብረካ ማለት እዩ። ኣምላኽ ይመስገን። ኣብቲ ቁጽሪ 4 ሽዑ ትዕግስቲ ድማ ኢሉ እንታይ የምጽእ ኢልዎ? ምፍታን፣ እቲ ምፍታን እውን ተስፋ። ትዕግስትኻ ናብ ምንታይ ይወስደካ ማለት እዩ? እታ ምፍታን ኢሉ ዘሎ ፈተና ኣይኮነትን ትዛረብ ዘላ፣ ወይ ከላይ ናብ ፈተና ምእታው ኣይኮነትን ትዛረብ ዘላ። እንታይ እዩ? ፍቱን ምዃን፣ ምኩር ምዃን፣ ኤክስፒሪየንስ ምዃን እያ ትዛረብ ዘላ ማለት እዩ። ኣምላኽ ይመስገን። ድሕሪ ትዕግስቲ ዝመጽእ ፍረ ኸኣ እንታይ ማለት እዩ? ምኩር ክትከውን፣ ምሉእ ክትከውን ይገብረካ። ባይ ዘ ወይ፣ እታ ሳይክል ብተስፋ ትጅምር፣ ብተስፋ እያ ትውድእ ማለት እዩ። ኣምላኽ ይመስገን። ምኽንያቱ እንዳሓለፍካ ክትሓልፍ ከለኻ ናይ እግዚኣብሔር ተስፋታት እንታይ ይገብረካ ማለት እዩ? ይቐርጸካ፣ ይሰርሓካ፣ ትዕግስቲ ትመሃር። ትዕግስቲ ትመሃር ጥራይ ዘይኮንካ ኸዓ ናብ ምኩር ሰብ ስለ ዝበጽ፣ ናብ ብጽሕና ስለ ዝወስደካ፣ ነገራት ክመጽእ ከሎስ ኣይትስንብድን ኢኻ ማለት እዩ። ኣምላኽ ይመስገን። ነገራት ክመጽእ ከሎሲ ቅድሚኡ ዘሕለፈካ ኣምላኽ ስለ ዘሎ፣ ዘለማመደካ ኣምላኽ ስለ ዘሎ፣ ዝቆመልካ ኣምላኽ፣ ደው ዝበለልካ ኣምላኽ ስለ ዘሎ፣ ትማሊ ከም ዘሳገረኒ ሕጂ እውን ከሳግረኒ ኢልካ ኣብ ግዜ ጸበባ እውን ትስፉው ክትከውን ዘኽእለካ ዓይነት ተመክሮ ሒዝካ ትወጽእ ማለት እዩ። ኣምላኽ ይመስገን። ኣሜን። ስለዚ ተስፋ ኣብ ዘለዎ ምጽማምን ምዕጋስን ኣሎ። ክብሪ ንኣምላኽ ይኹን። ኣብቲ ዕብራውያን 10:36 ክዛረብ ከሎ፣ ፍቓድ ኣምላኽ እናገበርኩም ነታ ተስፋ ምእንቲ ክትረኽቧስ፣ እቲ ዝድለ ዘሎ ሓደ ነገር እዩ ማለት እዩ። ኣምላኽ ይመስገን። ምስ ተስፋና መታን ክንራኸብ። ኣሜን። ነዛ ዓበየ ተስፋና ኢና ኸዓ ንዛረብ ዘለና ማለት እዩ። እቲ ናይ ክብሪ ተስፋ፣ ክርስቶስ ኣባና ተስፋ ክብሪ እዩ ተባሂሉ ኣሎ። እቲ ዝዓበየ ተስፋና ክርስቶስ ባዕሉ እዩ ማለት እዩ። ኣምላኽ ይመስገን። ምስ ክርስቶስ ክንከውን፣ ካብ ስጋ እዚ ግዒዝና ምስ ክርስቶስ ክንከውን። ኣሜን። ስለዚ ፍቓድ ኣምላኽ እናገበርኩም ነታ ተስፋ ምእንቲ ክትረኽቧ ኢሉ ሽዑ ትዕግስቲ የድልየኩም እዩ። እንታይ የድልየኩም እዩ? ትዕግስቲ የድልየኩም እዩ። ተስፋ ኣምላኽ ኩሉ ግዜ እንታይ ይሓትት እዩ ማለት እዩ? ትዕግስቲ የድሊ እዩ። ግና ኸ ኣምላኽ ይመስገን ጽቡቕ ነገሩ ማለት ገና ኣዝዩ ቁሩብ ዘመን እዩ። እቲ ዝመጽእ ክመጽእ እዩ፣ ኣይክድንጉን ከ እዩ። እቲ ጽቡቕ ነገሩ ግን እንታይ እዩ? እቲ ዘመን ቀረባ እዩ። ብፍላይ ኣብዚ ዘመን ዘለና ሰባት ማለት እዩ። ኣምላኽ ይመስገን። ናይ ጎይታና የሱስ ክርስቶስ ምግላጽ፣ ናይ ጎይታና የሱስ ክርስቶስ ምግሃድ፣ it can be any time, imminently ክኸውን ይኽእል እዩ ማለት እዩ። ስለዚ ኩሉ ግዜ ልብና እናዳሎና፣ ብተስፋ ብትዕግስቲ ክንጽበ እዩ ኣምላኽ ዝደልየና። ስለዚ ነቲ ተስፋ ኣምላኽ ክነጽንዖ ከለና፣ ነቶም ተስፋ ኣምላኽ ክንመራምሮም ከለና፣ ኩሉ ግዜ ተስፋ ኣብ ዘለዎ ትዕግስቲ ትብል ቃል ኣብ ዙርያ ኣይትስእናን ኢኻ ማለት እዩ። ምኽንያቱ ተስፋ ብዛዕባ ጽባሕ ስለ ዝኾነ፣ ተስፋ ገና ዘይተፈጸመ ነገር ስለ ዝኾነ፣ ግን ክመጽእ ርግጽ ስለ ዝኾነ ግን ብምንታይ ትጽበዮ? ብትዕግስቲ ትጽበዮ። ያዕቆብ ንርእሱ ክዛረብ ከሎ፣ እምበኣርሲ ኣሕዋተየ ክሳዕ ምጽኣት ጎይታ ተዓገሱ። እንሆ ሓረስታይ ነቲ ክቡር ፍረ ምድሪ ይጽበዮ፣ ኣኸዛን ማይ ጽባሓትን ክሳዕ ዝኸውን ይዕገስ እዩ። ንስኻትኩም ከኣ ምጽኣት ጎይታ ቀረባ እዩ እሞ ተዓገሱ፣ ልብኹም እውን ኣጽንዑ ይብል። ኣምላኽ ይመስገን። ስለዚ ኣብኣ ሓንቲ ነገር ኢሎ፣ ክሳዕ ምጽኣት ጎይታ እንታይ ኩኑ? ተዓገሱ። ትዕግስቲ ክሳብ መዓስ እዩ? ክሳብ፣ in our context፣ ኣብዚ ሒዝናዮ ዘለና ዓውዲ ክሳብ ጎይታ ዝመጽእ ንብል ኣለና። ኣምላኽ ይመስገን። ኣሜን። ግን እቲ ዝዓበየ ተስፋና፣ እቲ ዝተባረኸ ተስፋና እዩ ደኣሉ ንሱ እምበር፣ እሱ ጥራይ ኣይኮነን ተስፋና። ኣብ ህይወት ብዙሕ ነገር ተስፋ ንገብሮም ነገራት ኣሎ ማለት እዩ። ስለዚ እቲ ኣብ ህይወት ተስፋ እንገብሮሲ ክሳብ ናብ መፈጸምታ ዝበጽሕ ብዙሕ ዋጋ የኽፍለካ እዩ። ስለዚ እንታይ ግበር እዩ ዝብለና ዘሎ? ትዕግስቲ፣ ተዓገስ። ብትዕግስቲ እንታይ ግበሮ? ተጸበዮ ይብለና ኣሎ። ኣምላኽ ይመስገን። ኣሜን። ስለዚ ክሳዕ ምጽኣት ጎይታ ተዓገሱ ምስ በለ፣ ብዛዕባ ሓረስታይ ከም ኣብነት ኣምጽኡ ማለት እዩ። ሓረስታይ ክልተ ዝናብ ሓሊፉ እዩ ናብ ምህርቲ ዝበጽሕ ማለት እዩ። ንሱ ኸኣ እንታይ እዩ? ኣኸዛን ማይ ጽባሓትን ክሳዕ ዝረክብ እውን ይዕገስ እዩ። እቲ ኣኸዛ ነቲ ተኽሊ እንታይ ዝሕግዞ? ክበቁል ክዓቢ ዝሕግዞ ማለት እዩ። ማይ ጽባሓት ከኣ ኣብቲ ዳሕረዋይ መጺኡ ከኣኒ ናብ ምህርቲ ወይ ከላይ ናብ ምእካብ እቲ ፍረ እዩ ዘዳልዎ ማለት እዩ። ስለዚ ክልተ ዓይነት ዝናብ ይጽበ ሓረስታይ። ስለዚ ኣምላኽ ይመስገን፣ we need the move of God። ናይ እግዚኣብሔር ሙቭ የድልየና እዩ። ናይ እግዚኣብሔር መንፈስ የድልየና እዩ። ኣሜን፣ ሃሌሉያ። እሱ ኸኣ እንታይ እዩ? ሓደ ናብ ፍረ ዘምጽኣና፣ ሰባት ክንረብሕ፣ ሰባት ናብ መንግስቲ ኣምላኽ ከነምጽእ ዝሕግዘና ናይ እግዚኣብሔር ሙቭ የድልየና እዩ። ኣምላኽ ይመስገን፣ ምንቕቓሕ የድልየና እዩ። ክብሪ ንኣምላኽ ይኹን። That's why ኢና ኸኣ ብትዕግስቲ መሐለዊና ኮይና ንኣምላኽ ክንጽበዮ ዘድልየና፣ የድልየና እዩ እዚ መንፈስ እዚ። ኣሜን። ኣለኹም ዶ? ኣየድልየና እንዲ መንፈስ እግዚኣብሔር? የድልየና፣ ካብ ማንም ግዜ ንላዕሊ የድልየና። ኣሜን። ግና ከሱ ጥራይ ኣይኮነን፣ ንዓጺድ ዘዳሉ ወይ ካልኣይ ነታ ማሕበር ክርስቶስ ንምጽኣት ጎይታና የሱስ ክርስቶስ ዘዳሉ ካልእ ሙቭ እውን የድልየና እዩ ማለት እዩ። ኣምላኽ ይመስገን። ስለዚ ሓረስታይ እንታይ ይደሊ እዩ? ዝናብ ኣኸዛን እንደገና ዝናብ ኣዝመራን እንደገና እንታይ ዝናብ ጽባሓትን ይጽበ እዩ ማለት እዩ። ኣኸዛን ዝናብ ጽባሓትን ክሳዕ ዝረክብ ይዕገስ እዩ ይብለና። ፔሸንትሊ፣ ብትዕግስቲ ኣምላኽ ይመስገን ናይ እግዚኣብሔር ነገር ክንጽበ ኣምላኽ ይደልየና ኣሎ። ተመሳሳሊ ብለና ኣሎ፣ ንስኻትኩም እውን ኢሉ ምጽኣት ጎይታ ቀረባ እዩ እሞ ተዓገሱ፣ ልብኹም እውን ኣጽንዑ። ክብሪ ንኣምላኽ ይኹን። ስለዚ ሓደ ካብቲ ትዕግስቲ እንመሃረሉ ክፍሊ ማለት እዩ። ኣምላኽ ይመስገን። ኣሜን። እሱ ጥራይ ግን ኣይኮነን። ኣብ ትዕግስቲ ናብ ምንታይ ወስደና ኢልና ነርና? ናብ ኤክስፒሪየንስ፣ ምኩር ናብ ምዃን፣ እዱብ ናብ ምዃን፣ ልጓም ዘለዎ ሰብ፣ ስቕ ኢሉ ዝፋንን፣ ስቕ ኢሉ ከም ድሌቱ ከም ሓሳቡ ዝኸይድ ደይኮነስ፣ እግዚኣብሔር ይመስገን ጥርንፍ ክንብል ይገብረና እዩ። ተስፋታት ኣምላኽ ክንጥርነፍ ዘልፈፍ ዝበልና ማሲ ናብ ብብዙሕ ነገር እንውሰድ ደይኮናሲ ፎከስድ ክንከውን ይገብረና እዩ ማለት እዩ። ትምህርትና ክንጅምር ከለና እንድሕር ንዝክሮ ኮይና ብዛዕባ መወዳእታ ዘመን ክንዛረብ ከለና መወዳእታ ኩሉ ነገር ቀሪቡ። ስለዚ ርእስኹም ግቱ፣ ጸሎት እውን ንቕሑ ዝብል ሓሳብ ርኢና ነርና ማለት እዩ። ኣምላኽ ይመስገን። ሓደ ካብቲ ኣብዚ እንረኽቦ ረብሓ እንታይ ማለት እዩ? ርእስና ምግታእ ወይ ከላይ ንርእስና ኣደብ እንምህረሉ፣ ኣደብ እንመሃረሉ፣ ኣደብ እንመሃረሉ ጥራይ ዘይኮነ ኣምላኽ ይመስገን ርእስና እንታይ ንገብረሉ? ልጓም እንገብረሉ ነገር እዩ ማለት እዩ። ኣሜን። ስለዚ እዚ ዝተባረኸ ተስፋና ምግላጽ ክብሪ ናይ ጎይታና የሱስ ክርስቶስ ክንጽበ ከለና፣ ነዚ ዝተባረኸ ተስፋና ክንጽበ ከለና፣ ኣብቲ ቲቶስ 2:13 ክነግረና ከሎ፣ ግፍዕን ዓለማዊ ትምኒትን ክሒድና ብጽድቂ፣ በምልኾ፣ ብቅድስና፣ ብጽድቂ ክንነብር እንታይ ይገብረና? ይምህረና ኢልና ኣሎ። ኣምላኽ ይመስገን። ርእስና ሲ ዲስፕሊን ክንገብር፣ ርእስና ክንገትእ፣ ርእስና ናይ ጽድቂ ነገር ከነለማምድ ይሕግዘና እዩ ማለት እዩ። ኣምላኽ ይመስገን። ስለዚ ኩሉ ግዜ ናይቲ ናይ ጎይታና የሱስ ክርስቶስ ምጽኣት ክንሓስቦ ኣገዳሲ እዩ። ኣብቲ ካልኣይ ቆሮንጦስ ብዛዕባ ሓደ ነገር ብዙሕ ተስፋታት ክዛረብ ጀሚሩ። ኣብቲ ምዕራፋት ተመቓቒሉ ኣሎ። ድሕሪ ተመቓቒሉ ማለት እዩ፣ ምዕራፍ 6 ድሕሪ 7 ምስ ከደ ከምዚ ዝበለ ሓሳባት ይነግረና እዩ። እምበኣርከ ኣቱም ፍቑራተይ፣ እዚ ተስፋታት እዚ ካብ ዝህልወናስ፣ እንታይ ስለ ዘሎና እዩ ዝብል ዘሎ? ተስፋ ዘሎና ሰባት ኢና። ተራ ሰባት ኣይኮናን፣ ከም ካልእ ሰብ ኣይኮናን። ሰብ ተስፋ ኢና ብለና ኣሎ። ኣምላኽ ይመስገን። ኣብ ቅድሜና ዝዓበየ ነገር ኣሎ እዩ ዝብል ዘሎ። ስለዚ እዚ ተስፋታት እዚ ካብ ዝህልወናስ ኢሉ፣ ብፍርሃት ኣምላኽ ቅድስና እናመላእና፣ I don't know፣ እናመላእና፣ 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 ክልቲኡ ይኸይድ እዩ። ኣሜን። ክልቲኡ ትግርኛ ኣይኮነን። እናመላእና እንድሕር ዳኢልና ክንምልኦ ዘለና፣ ክንስጉሞ፣ ክንከዶ ዘለና ነገር ኣሎ ማለት እዩ። ኣምላኽ እናመላእና ተኢሉ ኸዓ ክንምልኦ ዘለና ነገር ኣሎ ማለት እዩ። ሶ ብክልቲኡ የኺደና እዩ ማለት እዩ። ኣምላኽ ይመስገን። እናመላእና ካብቲ ስጋን መንፈስን ዘርክስ ዘበለ ኩሉ እንታይ ንግበር? ርእስና ነንጽህ። ክብሪ ንኣምላኽ ይኹን። ብጣዕሚ ዝገርመኒ ኣብዛ ጥቕሲ እዚኣ ሓንቲ ፕሮፋውንድ ዝኾነት ዕሙቕ ዝበለት ሓሳብ ኣላ ማለት እዩ። ንስኻ እንታይ እያ? ካብቲ እንታይ ዝኾነ ስጋን መንፈስን። ለካ ሓጢኣትሲ ታርጌቱ ስጋ ጥራይ ኣይኮነን። ናይ መወዳእታ ዕላምኡ እንታይ እዩ? መንፈስ እዩ። ምርካስ ናይ መንፈስ እዩ። ንመንፈስና ኮራፕት ክገብር፣ ንመንፈስና ነቲ ዘለና ኣብቲ ካልኣይ ጴጥሮስ ክዛረብ ከሎ ምዕራፍ 2፣ እቲ ደግነት እቲ ማለት እቲ ዘጸዋዓና ኣምላኻዊ ሓይሊ ሲ ንህይወትን ፍርሃት እግዚኣብሔርን ዝኸውን ኩሉ ሂብና ኣሎ ምስ በለ ሲ፣ ኣብዛ ዓለም እዚ ካብ ዘሎ ጥፍኣት ወፂኹም ተማቐልቲ ኣምላኻዊ ባህሪ ምእንቲ ክትኮኑ ኢልና ኣሎ። ስለዚ ካብቲ ኣብዛ ዓለም ዘሎ ኮራፕት ክንወፅእ ሲ ኣምላኽ ይደልየና እዩ ማለት እግዚኣብሔር ይመስገን። ናብኡ ተዛሪብዎ ኣሎ። ምዕራፍ 1 ኣብቲ ካልኣይ ጴጥሮስ ማለት እዩ። እዚ ኣብዚ ከዓ ብለና ኣሎ፣ ካብቲ ስጋን መንፈስን ዘርክስ ዘበለ። ሶ ሓጢኣት ታርጌቱ ኣብ ስጋ ይውዳእኒ ማለት እዩ። ኣዳምን ሄዋን ወሲዶም ምስ በልዑ ሲ ኣብ ስጎም ጥራይ ኣይኮነን እቲ ኢፈክት መፅዩ፣ መንፈሶም ምስ ኣምላኽ ዲስኮኔክት ገይርዎም ማለት እዩ። ስለዚ ናይ ሓጢኣት መዚ ክሳብ ክንድዚ ዝኸይድ መርዛም እዩ ሓጢኣት። ናይ ሓጢኣት ኢፈክት ክሳብ ክንድዚ ዝኸይድ። ግና ኸ ንሕና እንታይ እዩ ዝብለሎ? ተስፋታት ኣምላኽ ዘሎና ሰባት ኢና፣ ሰብ ተስፋ ኢና። እዚ ተስፋ እዚ ስለ ዘሎና ብፍርሃት ኣምላኽ እንታይ ክንከውን ከም ዘለና፣ ቅድስና እናመላእና። That's why we need to be sanctified። ክልተ ዓይነት ቅድስና ኣሎ። እቲ ተቐበልናዮ፣ ካብ ክርስቶስ ተቐበልናዮ ቅድስና ኣሎ። እንደገና ከዓ እቲ ግብራዊ ቅድስና ከዓ ኣሎ ማለት እዩ። ክንምከሮ ንለማመዶ ዘለና። ኣብቲ ካልኣይ ጴጥሮስ እውን ምዕራፍ 3 ኣንብብ ኣቢለ ክሓልፍ እየ። ካልኣይ ጴጥሮስ ምዕራፍ 3፣ ደጊም እዚ ኩሉ ዝፈላለ ካብ ኮነ፣ ስሊኡ ሰማያት ብሓዊ መኺኹ ዝፈላለየሉ፣ ፍጥረት ሰማያት ብረስኒ ዝመከሉ፣ ነቲ ምጽኣት መዓልቲ ኣምላኽ እናተጸበኹሞን እናቀላጠፍኩን ብቅዱስ ንብረትን፣ ኣሜን፣ ብምንታይን? ብቅዱስ ንብረትን ብፍርሃት እግዚኣብሔርን ከመይ ዝበለ ክትኮኑ እዩ ዝግብኣኩም። ዋው! ንሕና ግና ከምቲ ተስፍኡ ጽድቂ ዝነብረሉ ሓድሽ ሰማይን ሓድሽ ምድርን ንጽበ ኣለና። ስለዚ ኸዓ ኣቱም ፍቑራተይ ኢሉ ሽዑሲ፣ ነዚ እናተጸበኹም ብዘይ ነውርን ብዘይ መንቅብን ብሰላም ኣብ ቅድሚኡ ክትርከቡ ተጋደሉ። ተጋደሉ እንታይ ማለት እዩ? ተዛነዩ። ሪላክስ ድብል ስብከታት ብዙሕ ግዜ ንሰምዕ ኢና። ማሳጅ ማለት እዩ። ማሳጅ፣ ሪላክስ፣ ጽቡቕ ከም ዝስማዓካ ገይሮም ጊልቲ ኮንካ ትመጽእ ማለት እዩ። ሕጂ እቲ ጊልትነስ ኦፍ ኮርስ ኣላይን ክንገብሮ ክንክእል ኣለና፣ ብናይ እግዚኣብሔር ብርሃን፣ ብናይ እግዚኣብሔር ቃል። ሓጢኣት ዝገበረ ተሎ ጠበቓ ኣቦ ኣሎ ኢልና ኣሎ፣ ኣምላኽ መስገን ኣብኡ ምምጻእ እዩ። ግን ምግዳል ካብኡ ካብቲ ህይወት እቲ ከዓ ንምውጻእ ከዓ ምግዳል ከም ዘሎ ይነግረና ኣሎ ማለት እዩ። ኣምላኽ ይመስገን ኣብ ዘለኻዮ ንበር፣ ጸገም የለን፣ ድሒንካ ኢኻ ጥራይ ዘይኮነስ ዝሓሽካ ሰብ ክትከውን እንታይ የድልየና እዩ ማለት እዩ? ምግዳል የድልየና እዩ። ክብሪ ንኣምላኽ ይኹን። ጴጥሮስ እውን ኣብቲ 1:17 ነቲ ንኹሉ ብዘይ ኣድልዎ እንታይ ዝገብር ዝፈርድ ኣምላኽሲ ኣቦ ኢልኩም ጽውዑ ካብ ኮንኩምሲ ኢሉ። ኣቦና መን እዩ? ንኹሉ ብዘይ ኣድልዎ ፌር ዝኾነ ኣምላኽ፣ ጃስት ዝኾነ ኣምላኽ፣ ንዕኡ ኢና ኣቦ ኢልና ንጽውዖ። ስለዚ እንድሕር ደኣ እሱ ኮይኑ ኣቦና፣ ኣብዚ ምድሪ ኸዓ ናይ ግሽነት ዘመን እዩ። ተስፋና ኣብ ሰማይ እዩ ማለት እዩ። ኣምላኽ ይመስገን። ኣብ ዘመን ግሽነትና እንታይ ክንከውን ይግባኣና ማለት እዩ? ብፍርሃት ክንነብር ይግባኣና እዩ። እግዚኣብሔር ይመስገን። ኣብቲ ቀዳማይ ዮሃንስ ራእይ ውሉድ ኣምላኽ ክንበሃል እቲ ኣቦ ከመይ ዝበለ ፍቕሪ ሃበና እንዳበለ ከይዱ፣ ድሕሪኡ ከምኡ እውን ኢላ ኢሉ ኣምላኽ ይመስገን። ኣቱም ፍቑራተይ ገና እንታይ ከም ንኾን ኣይተገልጸን። ንዕኡ ምስ ረኣናዮ ግና ከምዛ ዘለዎ ክንሪኦ ኢና እሞ ንዕኡ ከም ንመስል ንፈልጥ ኢና ምስ በለ፣ እዛ ተስፋ እዚኣ ዘላቶ ዘበለ ኩሉ፣ ኣሜን፣ ጸውዓና ቅዱስ እዩ። ኣሜን። ከምቲ ንሱ ቅዱስ ዝኾነ፣ ከምቲ ንጹህ ዝኾነ እንታይ ይገብር ኣሎ? ርእሱ የንጽህ ኣሎ ኢሉና ኣሎ። እግዚኣብሔር ይመስገን። ስለዚ ምስ ተስፋ ኣምላኽ እንዳተጋፈጥካ ክትከይድ ከለኻ፣ ብርሃን ኣምላኽ እንዳረኸብካ ክትከይድ ከለኻ፣ ኣብ ህይወትካ ንጽህና ክኸውን ብግዲ እዩ። ኣሜን። እታ ንክርስቶስ የሱስ እትቕበሎ ማሕበር እውን ኣብቲ ኤፌሶን ምዕራፍ 5 ክዛረብ ከሎ፣ ርስሓት ወይ ዕጣር ወይ ነዚ ዝመስል ገለ ነገር ዘይብላ። That's why እዩ መንፈስ ቅዱስ ንማሕበሩ ንምጽኣት ክትዳሎስ የድልየና እዩ ዝበልና ማለት እዩ። ካልኣይ ዝናብ የድልየና እዩ ንብል ዘለና ማለት እዩ። ኣምላኽ ይመስገን። ስለዚ እዚ እውን ነታ ማሕበር ብምልእታ ዘዳልዋ ብቅድስና ብጽሬት ምዃኑ እዩ ማለት እዩ። ኩሉ ግዜ እንድሕር ደኣ ጎይታ ይድንጉ እዩ ኢልካ እንድሕር ደኣ ሓሲብካ እንታይ ኢኻ ክትገብር ትጅምር ማለት እዩ? ምውቓዕ ትጀምር፣ ምብኣስ ትጅምር፣ ካብኡ ሓሊፉ ናብ ስኽራን፣ ናብ ትምኒታትካ ክትገብር ትጅምር። ከምኡ ኢልዎ ኣሎ እቲ ጎይታ ይድንጉ እዩ ዝብል፣ እንታይ ኢልዎ ኣሎ? ሕሱም ባርያ ኢልዎ ዘሎ፣ ሃካይ ባርያ ኢልዎ ኣሎ፣ ሕሱም ባርያ ኢልዎ ኣሎ። ስለዚ ከምኡ ክንከውን ፍቓድ ኣምላኽ ኣይኮነን ማለት እዩ። ኣሜን። እንደገና ብጸጋታት መሊእና ማራናታ ክንብል ዝገብረና እዩ። ኣሜን። ኣብቲ ቀዳማይ ተሰሎንቄ ምዕራፍ 1 ቁጽሪ 9 እንታይ ኢልና ኣሎ? ሰብ ተሰሎንቄ ብጣዕሚ ፍሉይ ዝኾነ ትራንስፎርሜሽን እዮም ረኺቦም ማለት እዩ። ኣብኡ እቲ ዓይነት ኣመጻጽኦም፣ እቲ ዓይነት ምልዋጦም ከዓኒ ኤግዘምፕላር ዝኾነት ማሕበር ገይርዎም እዩ። ኣብነታውያን ዝኾነ ማሕበር ገይርዎም እዩ። ኣነ ኢሉ ኣብቲ ቀዳማይ ተሰሎንቄ ምዕራፍ 1 ቁጽሪ 9 ስጋብ 11 እዩ ዘሎ። ነቲ ህያውን ናይ ሓቂ ኣምላኽን ከተገልግሉ። ንመን? ነቲ ህያውን ናይ ሓቂ ኣምላኽን ከተገልግሉ ሲ ካብ ምንታይ ኢኹም ተመሊስኩም? ነቲ ካብ ምዉታት ዘተንስኦ እሞ ኣብቲ ዝመጽእ ቁጥዓ ዘድሕነና ወዲ የሱስ ክርስቶስ ከኣ ካብ ሰማያት ክትጽበዩ፣ ካብ ጣዖታት ናብ ኣምላኽ ከመይ ጌርኩም ከም እተመለስኩምን እቲ ናባኻትኩም ምእታውናን ከመይ ዝበለ ከም ዝነበረን ብዛዕባና ባዕላቶም ይነግሩ እዮም ኢሉ። ክልተ ነገራት ጠቒሱ ኣሎ ማለት እዩ። ሓደ ነቲ ህያው ኣምላኽ ከነገልግል፣ ክህንነታዊ ዝኾነ ኣገልግሎት ከነገልግሎ ማለት እዩ። ኣምላኽ ይመስገን። ተዓጢቕና ነዚ ኣምላኽ እዚ ከነገልግሎ፣ ፕሬዝ ክንገብሮ፣ ከነምልኾ፣ ወርሺፕ ክንገብሮ፣ እንደገና ነቲ ጋፕ ክንምልእ፣ ስለቶም ጥፉኣት ክንጽሊ፣ ኣብ ቅድሚ እግዚኣብሔር ክንቀርብ፣ እዚ ኩሉ እናገበርና ግን እንታይ ክንገብር? ነቲ ካብ ዝመጽእ ቁጥዓ ዘድሕነና ወዲ የሱስ ክርስቶስ ከኣ እንታይ ክንገብር? ካብ ሰማያት ነቲ ምእንታና ዝሞተ ኣብ ዝመጽእ ቁጥዓኻ ዘድሕና ወዲ የሱስ ክርስቶስ ከኣ ካብ ሰማያት ክንጽበ። ስለዚ ክትጽበዩ ዝብል ኣሎ። ኣምላኽ ይመስገን። እቲ ምጽባይ ፓሲቭ ምጽባይ ኣይኮናን ንጽበ። ፓሲቭሊ፣ ኦ፣ ክርስቶስ ክመጽእ እዩ፣ በቃ ጸገም የለን፣ ሽዑ ኩሉ ሰላም ክኸውን እዩ፣ ሽዑ ጥሜት የለን፣ ሓዘን የለን፣ ጓሂ፣ ኖ፣ እሱ ሓቂ እዩ። ግና ከኣ ኣምላኽ ይመስገን፣ ናብኡ ከኣ ሓደ ርእስና ከነዳሉ የድልየና፣ ካልኦት ከኣ ብዙሓት ከኣ ናብዚ ተስፋ እዚ ሒዝናዮም ንኣቱ ሰባት መታን ክህልዉ ከኣ እናዓየና ማለት እዩ። ኣምላኽ ይመስገን ኢና ንጎይታ እንጽበዮ። ስለዚ እታ ንክርስቶስ እትቕበሎ ማሕበር ግርማዊት ዝኾነት ማሕበር እያ። ፓሲቭሊ ትጽበ ዘይኮነት ግርማዊት እያ፣ ግሎሪየስ እያ። ክብሪ ንኣምላኽ ይኹን። እዚ ክብል ከለኹ ድማ ፋይናንሳዊ ሃብቲ ኣይኮንኩን ዝብል ዘለኹ፣ ናይ ህንጻታት ውቃበ ኣይኮንኩን ዝብል ዘለኹ፣ ናይ ምሕደራ ውሕልል ዝበለ ወይ ከላ ሕልፍ ዝበለ እሱ ኣይኮነን። ካብኡ ሕልፍ ዝበለ ግን ኣምላኽ ይመስገን ብጸጋን ክብርን ጎይታና የሱስ ክርስቶስ እተመልአት። ኣሜን። እዛ ማሕበር እዚኣ ንክርስቶስ እንታይ ይገብሮ? እትጽበዮ ዕጣር ዘይብላ፣ ርስሓት ዘይብላ፣ ነቐፋ ወይ ገለ ነገር ነዚ ዝመስል ዘይብላ ማሕበር። ከምኡ መታን ክትኸውን ኢሉ ክርስቶስ የሱስ በጃኣ ሓሊፉ ማለት እዩ። ክብሪ ንኣምላኽ ይኹን። ስለዚ እቲ ማራናታ ክትብል ዝገብረካ መንፈስ ትንሳኤ ድማ እዩ እንታይ ትገብር ማለት እዩ? ነዚ ዘዳልወና። ኣሜን። ኣብ መወዳእታ ሓንቲ ጥቕሲ ኣንቢበ ክውድእ፣ እታ ግዜ እውን ኣኺላ ስለ ዘላ፣ ምግሃድ ጎይታና የሱስ ክርስቶስ እናተጸበኹም ኢሉ። ኣሜን። እንታይ እንዳገበርኩም? እናተጸበኹም። እታ ምጽባይ ግን ፓሲቭሊ፣ ፓሲቭሊ ዝሕቱል ብዝኾነ ኣጸባብያ ኣይኮና ንጽበ፣ ወይ ከላይ ዝንጉዕ ብዝኾነ ኣጸባብያ ኣይኮና ንጽበ። እንታይ ደኣ? ኣክቲቭሊ ኣብቲ ናይ እግዚኣብሔር ዕዮ እናተጸመድና ማለት እዩ። ኣምላኽ ይመስገን። ስለዚ ናይ ጎይታና የሱስ ክርስቶስ ምግላጽ ጎይታና የሱስ ክርስቶስ ትጽበዩ ከለኹም ሲ ብሓደ ውህበት ጸጋ እኳ ከይጎደልኩም፣ ኣብቲ ናይ ትግርኛ ከይጎደልኩም ኢልና ኣሎ፣ ኣብቲ ናይ እንግሊዝኛ እንድሕር ዳና you will not lack any gift as you wait the revelation of our Lord Jesus Christ ኢልና ኣሎ ማለት እዩ። ስለዚ ናይ ጎይታና የሱስ ክርስቶስ ምግላጽ ክንጽበ ከለና ኣምላኽ ብበረኸቱ ዘበለ ይመልኣና እዩ። ጸጋ ዘበለ ይመልኣና እዩ። ናይ ጎይታና የሱስ ክርስቶስ ምግላጽ ክብሪ እትጽበ ማሕበር እንታይ እያ? ግሎሪየስ እያ። ክብሪ ንኣምላኽ ይኹን። ብጸጋ ዝተመልአት እያ። ስለዚ ኣምላኽ ነዚ ከዳልወና ይደሊ ኣሎ። ሓጺር ጸሎት ጸልየ፣ መዘምራን ናብዚ እንዳደየቡ ከለዉ ክውድእ ማለት። እግዚኣብሔር ይመስገን። የሱስ ጎይታ። ኣሜን። ኣባ ፋዘር፣ ንባርኸካ ኣሎና። ብምሕረት ሃብታም፣ ብፍቕሪ ሙሉእ፣ ስለ ኩሉ ለውሃትካ፣ ስለ ኩሉ ሰናይካ ተመስገን። እግዚኣብሔር ዓቢ፣ ኣስተምህሮም ጽሩይ መንፈስ ሃብካዮም፣ ማናኻ ካብ ኣፎም ኣየጉደልካን ጽሑፍ እዩ። እግዚኣብሔር ኣቦ፣ ብሽም የሱስ ክርስቶስ ዘስተምህረና መንፈስ ሃበና። ማንም መምህር የብልናን፣ ማንም ክኢላ የብልናን፣ ማንም ፈላጥ የብልናን። ኩላትና ናትካ ተማሃሮ ኢና። ኣብ ትሕቲ እግሪ ዙፋንካ ንንብርከኽ፣ ኣብ ትሕቲ እግሪ መስቀልካ ንንብርከኽ። ጎይታ ክፈተልና፣ ግልሃልና። ኣብ ቅድሜና ዘሎ መዓልትታት ንስኻ ተረከቦ፣ ብጎይታናን መድሓኒናን ብየሱስ ክርስቶስ ያው ሽም። ኣሜን።